عز السلام تانا تقبلوا نايزا چانلنا تعزبتي كملكم تصنحوا نزقوان زبلنا زينا حيزلكم قريبا لكم مقتالكم بخبر عدم كبرات سماعاتي بركز بولو اوانا وحبريتاتات نا يوتيوب چانلنا مزتصعنو اقديم مدقتي دما نوتيفيكيشن منتان كبصحكم زيناتات بأوان خدكاتتلو نزل نا يوتيوب چانل سبسكرايب بمقبار نا يدول ملكت متواق ترسعو ኢትዮጵያ እታ ኣብ ዓለም ተራእይ ዘይፈልጥ ተባሃለሉ ሃገራዊ ዘተ አምባሳደር አሜሪካ ኤርቪን ማሲንጋን መቀለ ድሕሪ ምእታው ተማያይጡ ሕብረት ኤውሮጳ ካብ ሱዳን ወርቂ ከያቱ አጊዱ አሜሪካዊ ሴናተር ቤርኒ ሳንደርስ አሜሪካን ኢማራት እትህቦ ወታደራዊ ሓገዝ ደው ከተብሎ ፀዊዑ የመናውያን ዕጡቃት ሕቲ ኣብ ልዕሊ ስዑድ ዓረብ መጥቃዕቲ ኣካይዶም سراويت كويت 6 ሚሳይላት 33 ሰብ አልቦ ነፈርትን ከም ዝዓገ ተገሊጹ ዝኸበርኩም ተኸታተልትና እዝን ካልእን በዝርዝር ሒዘልኩም ከቅርበ ሰናይ ጻንሒት ኮሚሽን ሃገራዊ ዘተ ንልዕሊ 4 ዓመታት ዝወሰደ ምምራጽ ወከልቲ ምእካባ ጀንዳታት ካልኦት ምድላዋትን ድሕሪ ምዝዛም ሎሚ ረቡዕ ናይ መወዳእታ መድረኽ ሃገራዊ ዘተ ጀሚሩሎ ኣብ አዲስ አበባ ኣብ ዝርከብ አዲስ ኮንቬንሽን ሰንተር ኣብ ዝካየድ ዘሎ ዝጉባኤ ካብ ዝተፈላለዩ ክልላትን ወረዳታትን ካብ ፌደራል መንግስትን ከምኡውን ካብ ወፃኢ ሃገራት ካብ ዝርከቡ ኢትዮጵያውያን ዝተዋፅኡ ልዕሊ 4000 ሰባት ይሳተፉ ኣለዉ ሎሚ ዝጅመር ጉባኤ ካብ 30 ክሳብ 35 መዓልታት ክወስድ ከም ዝኽእል ዋና ኮሚሽነር ሃገራዊ ዘተ ፕሮፌሰር መስፍን አርአያ ንቢቢሲ ገሊጹ እቶም ንሓደ ወርሒ ኣብ ሓደ ቦታ ጸንሑ ተሳተፍቲ ኮሚሽን ኣብ መፋረቕ ሰነ ወግዓዋ ኣብ ዝገበሮ 8 ቀንዲ አጀንዳታት ክዝትዮም እቲ ኮሚሽን ወግዓ ኣብ ዝገበሮም አጀንዳታት ኣብ ፖለቲካዊ ኢትዮጵያ ቀንዲ መከራኸሪ ነጥብታት ዝኾኑ ከም ምምሕያሽ ሕገ መንግስትን ቅርፂ መንግስትን ሕጋዊ ኩነታት ከተማ አዲስ አበባን ዝኣመሰሉ ጉዳያት ዘጠቃልሉ እዮም ኣብ ድሮቱ ጉባኤ ምስ ቢቢሲ ቃለ መጠይቅ ዝገበረ ዋና ኮሚሽነር ፕሮፌሰር መስፍን ኮሚሽኖም ክትግብሮ ዝወጠኑ ሃገራዊ ዘተ ኣብ ካልኦት ሃገራት ተመሳሳሊ መስርሕ ኣብ ዝተኻየዱ እዋናት ዘይተረኣየ ሓድሽ ኣገባብ ምዃኑ ገሊጹ እቲ ጉባኤ ብምንታይ መልክዕ ከም ዝካየድ ዝርዝር መብርሂ ዝሃበ ዋና ኮሚሽን እቲ ሎሚ ዝካየድ ፍርቂ መዓልቲ ስነ ስርዓት መኽፈቲ ጽምብል እቲ ጉባኤ ምዃኑ ሓቢሩ ኣብ ስነ ስርዓት እዚ ካብ ውሽጢ ሃገር ካብ ዝተዓደሙ ሰባት ብተወሳኺ ወከልቲ ሕብረት ኣፍሪቃን ውድብ ሕቡራት ሃገራትን በይነ መንግስታዊ ውድብ ልምዓት ምብራቅ አፍሪካ ኢጋድን ኤምባሲታትን ወከልቲ ናይ ወፃኢ ልኡኻትን ተረኺቦም ኣለዉ እቲ መንግስቲ ኢትዮጵያ ዝተጣየሰ ኮሚሽን ሃገራዊ ዘተ ካብ መጀመርቱ ኣትሒዙ ካብ ዝተፈላለዩ ፖለቲካዊ ውድባትን ሲቪላዊ ማሕበራትን ከቢድ ተቃውሞን ነቐፌታን ክገጥሞ ፀኒሑ እቶም ተቃውሞታት ብቐንዱ ኣብቲ ናይ ምምስራሕ መስርሕ ኣብ ናጽነት ኮሚሽን ኣብቲ ዘሎ ናይ ጸጥታ ኩነታትን ዘተኮሩ እዮም ከም ኦሮሞ ፌደራላዊ ኮንግረስ ዝኣመሰሉ ዓበይቲ ውድባት ናይቲ ሃገር እቲ መስርሕ ዘተ ንመንግስቲ ዘገልግል ጥራዩ ብምባል ካብቲ መስርሕ ርእሶም ኣግሊሎም እዮም መንግስቲ ክልል ትግራይ ኣብ ሰሙን እዚ ኣብ ዘውፅኦ መግለፂ ነቲ ብኮሚሽን ሃገራዊ ዘተ ዝካየድ ዘሎ መስርሕ ሕጋውነት ዘይብሉን ክብል ብምንጻቅ ስምምዕ ሰላም ፕሪቶሪያ ሙሉእ ዘይምትግባሩ ኮሚሽን ብመንግስቲ ዝተዓብለለ ምዃኑ ጠቂሱ ፕሮፌሰር መስፍን ከም ዝሓበሩ እቶም 4000 ተሳተፍቲ ኣብ ሓደ ኣዳራሽ ተኣኪቦም ንሓደ ወርሒ ሙሉእ ክዝትዩ ይኮኑን ኣብ ዓለም ዓበይቲ ዘተታት ተፈቲኖም እዮም ግን ንሱ ዘተ ኣይኮነን ንሱ ተኣኪብካ ናይ 2-3 ክሳብ 10 ሰባት ዘረባ ዲስኮርስ ሰሚዕካ እትፈላለዩሉ እዩ ብምባል ነቲ ኮሚሽን ዝኣገባብ እዚ ስለምንታይ ከም ዘይተኸተለ ኣብርሂቡ በአንጻሩ እቶም 4000 ተሳተፍቲ ነፍሲ ወከፎም 500 ኣባላት ኣብ ዘለዎ ጉጅለ ኣብ 8 ክምቀሉ እዮም እቶም 8 ጉጅለታት ድማ ነቲ ኮሚሽን ዘውፅኦ 8 አጀንዳታት ተማቒሎም ክዝትሉ እዮም ኣይናይ አጀንዳ ናይ ጉጅለ ከም ዝውሃብ ብዕጫ ዝውሰድ ኮይኑ እቶም 500 ኣባላት ዘለዎ ጉጅለ እውን ተሳተፍነት ዳግማይ ንኣሽቱ ጉጅለታት ብምምቃል ክዝትዩ እዮም እቶም ንኣሽቱ ጉጅለታት ድሕሪ ዘተ ኣብቲ አጀንዳ ዝበፅሕዎ ናይ ምስማዕ ወይ ዘይምስማዕ ለባው ሒዞም ናብቲ 500 ኣባላት ዘለዎ ዓቢ ጉጅለ ከም ዝምለሱ ፕሮፌሰር መስፍን ይገልጽ እቶም 8 ጉጅለታት ኣብ ዝተዋሃቦም አጀንዳታት ንዝሓዝዎ መርገጽ ብዝምልከት ምስ ካልኦት ጉጅለታት ብምዝታይ ኣገባቡ ተነዲፉሎ እዚ ድማ እቶም 8 ጉጅለታት ነፍሲ ወከፎም ብዝውክሎም 25 ሰባት ኣቢሉ ዝፍጸም እዩ ዋና ኮሚሽነር ከም ዝሓበሩ ኣብቲ ናይ ዘተ ጉባኤ ስምምዕ ዘይተበፅሓሎም ጉዳያት ናብ ህዝባዊ ውሳነ ሬፈረንደም ክቐርቡ ይኽእሉ እዮም እዚ ድማ ቤት ምክሪ ወከልቲ ህዝቢ ኣቢሉ ናብ ብሄራዊ ቦርድ መረፃ ክለኣክ ከም ዝግበር ጠቂሱሎ ፕሮፌሰር መስፍን እቲ ኮሚሽን ዝምልከቶም ኣካላት ነቶም ለባዋታት ብልክዕ ምቕባሎም ቀስ በቀስ ድማ ናብ ተግባራት ንምእታው ኣረጋጊፁ ንህዝቢ ብዝግባእ ከም ዘረድእ ገሊጹ እቲ ኮሚሽን መወዳእታ ዘተ ዝኾኑ ቀንዲ አጀንዳታት ቅድሚ ሂደት ሰሙን ኣጻርዩ ዘቕረበ ኮይኑ እዚ ሎሚ ዝጅምር መድረኽ ድማ ኣብዞም አጀንዳታት ብምዝታይ ናይ መወዳእታ ውሳነ ክበፅሕ ትፅቢት ይግበር እቲ ኮሚሽን ሓያሎ ተቃውሞታት እናሃለዉ እዩ ናብዚ ናይ ሎሚ ዘካይዶ ናይ መወዳእታ ምዕራፍ ተሳጊሩ ዘሎ ቀንዲ ብድሆ እቲ ኮሚሽን ድማ እቶም ኣብቲ ዘተ ተሳተፉ ሓይልታት ውድባት ካብዚ ጉባኤ ዝወፅእ ውሳነ ክቕበሉ ድዮም ዝብል እዩ
ኣምባሳደር ኣሜሪካ ኤርቪን ማሲንጋን መቐለ ኣትዩ። እቲ ኣምባሳደር ኣብ መዕረፎ ነፈርቲ ኣሉላ ኣባነጋ መቐለ ኣብ ዝበፅሓሉ ኣመራርሓ ሕወሓት ተቐቢሎሞ። እቲ ኣምባሳደር ንሓደ መዓልቲ ክፀንሕ ዝመፀ ኮይኑ ምስ ፈፀምቲ ሰብኣዊ ሓገዛት ተራኺቡ መንግስቲ ኣሜሪካን ወሳኒ ህይወታት ሕን ዝግበር ሓገዛት ክዝትዩ ምዃኑ ተሓቢሩሎ። ካብዚ ብተወሳኺ ውዕል ሰላም ፕሪቶርያ ብምትግባር ናብ ዘላቒ ሰላም ንምሽራፍን ኣንፀላልዩ ዘሎ ሓደጋ ድርቅን ሳዕቤንን ብምቕናስ ከም ዝሰርሑ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ገሊጹ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ምስ ምክትል ፕሬዚደንት መንግስቲ ትግራይ ኣቶ ኣማኑኤል ኣሰፋን ካልኦት ላዕለዎት ሓለፍትን ኣብ ህሉው ኩነታት ኣመልኪቱ ኣብ ቤት ጽሕፈት ፕሬዚደንት ትግራይ ዘትዩ። እቲ ዘተ ኣብ ትግራይ ዘጋጥም ዘሎ ድርቂ ብኣካል ተዓዚቡ ኣብ ርእሲ እትህልው ፀገማት ዝኸፍእ ሓደጋ ከየስዓበ ሳዕቤን ንምቕናስ መደብ ኣውፂኡ ኣብ ሰብኣዊ ሓገዝ ንምስራሕ ከም ዘተየ ገሊፆም። ወጥሪ ንምህዳእን ሰላማዊ ዝርርብ ማዕጾ ምኽፋትን ዕድል ንምሃብ ዝዓለመ ዘተ ምንባሩ ሓቢሩ። ኣምባሳደር ኤርቪን ማሲንጋን ውዕል ሰላም ፕሪቶርያ ብምትግባር ናብ ዝተማልአ ዘላቒ ሰላም ንምስጋር ብወገን ትግራይ ዘሎ ድልውነት ሓቲቱ። ምክትል ፕሬዚደንት መንግስቲ ትግራይ ኣቶ ኣማኑኤል ኣሰፋ ብወገኑ ህዝቢ መንግስትን ትግራይ ትማሊ ሎሚ ኮነ ጽባሕ ፀገማት ብሰላማዊ ዝርርብ ንምፍታሕ ድልዋት ኢና፣ ነዚ እውን ብተደጋጋሚ እናፅዋዕና ፀኒሕና ኢና ክብል ገሊጹ። ኣቶ ኣማኑኤል ወሲኹ ከም ዝገለጾ ኣምባሳደር ማሲንጋን ናብ ትግራይ ዝመፀሉ ቀንዲ ምኽንያት ብሰንኪ ዝረአ ዘሎ ዝናብ ሕፅረትን ከጋጥም ዝኽእል ሓደጋ ድርቂ ተመዛበልቲ ዘለዎ ኩነታት ብኣካል ንምዕዛብ ዘደሊ ሰብኣዊ ሓገዝ ንምቕራብን ከምኡ ድማ ዘላቒ ሰላም ንምርጋፅ ዝሕግዙ ተግባራት ንምጅማር ኣብ ዝኽእሉ ኩነታት ንምዝታይ ኢሉ ኣብ ዘተ ሰላም ዕዉት ስራሕ ንምስራሕ ብወገን ትግራይ ይኹን ፌደራል መንግስቲ ዘሎ ናይ ሰላም ቁርብነት ብምግንዛብ ኣምባሳደር ማሲንጋን ኣብ ዝሓፀረ ግዜ ናብ ትግራይ ከም ዝምለስ ኣቶ ኣማኑኤል ገሊጹሎ። ተወሳኺ ኣብ ትግራይ ዝፍጸሙ ዘለዉ ግፍዕታትን ብምቅዋም ሓሳቦም ምግላጾም ምቅዋም ስዒቡ ምስ ሕወሓት ምትእስሳር ዘለዎም ሜዳታት ናይ ምፍራሕ መጠንቀቕታ ይበፅሖም ዝነበረ ሊቀ ጳጳሳት ኦርቶዶክሳዊት ቤተክርስትያን ትግራይ ተኣሲሮም ከም ዘለዉ ተሓቢሩሎ። ጸሓፊ ቅዱስ ሲኖዶስ ብፁዕ ኣቡነ ኣረጋውን ዋና ናይ ዞባ ምዕራብ ትግራይ ሑመራ ሃገረ ስብከት ሊቀ ጳጳስ ኣቡነ ናትናኤልን ካብ ዝሓለፈ ሰሙን ቀዳም ጀሚሮም ብዕጡቓት ስልኮም ተመንጢሎም ናይ ገዛ እስራት ኮይኖም ከም ዝቐነዩ ፍልፍላት ሓበሬታት ኣብ ቤተክርስትያን ገሊፆም ኣለዉ። ኣብ ዝሓለፈ ሰሙን ኣብ ልዕሊ ክልቲኦም ብፁዓን ጳጳሳን ኦርቶዶክሳዊት ቤተክርስትያን ትግራይ ፈተነ ቅለት ከም ዝተገበረሎም ዝዝከር እዩ። ካብ ሱዳን ዝግበር ዕድጊ ወርቂ ኣብ ሚያዝያ 2023 ዝተወልዐ ኩናት ሓድሕድ እታ ሃገር ቀንዲ ምንጪ ፋይናንስ ይኸውን ከም ዘሎ ዝገለጸ ሕብረት ኤውሮጳ ካብቲ ሃገር ዝኣቱ ዝተሰጋገረ ወርቂ ክእገድ ወሲኑ። ኣብ መንጎ ሰራዊት ሱዳንን ዳዕመ ሰሪዕን ዝተፈጸመ ግጭት ሓደ ካብቶም ዝኸፍኡ ሰብኣዊ ቁልውላው ዓለም ዘበገሰ እዩ። ነስዒቡ ልዕሊ 14 ሚልዮን ሰባት ካብ መረበቶም ክስደዱ ከም ዝተገደዱ ዝፍለጥ እዩ። ሱዳን ድማ ሓንቲ ካብተን ዓበይቲ ኣፍሪት ወርቂ ኣፍሪቃ ሃገር እያ። እዚ ሰፊሕ ዕቑር ሃብቲ ንክልቲኦም ወገናት ወሳኒ ምንጪ እቶት ኮይኑ ከም ዘሎ ጉጅለታት ተጠባቕቲ ሰብኣዊ መሰላት ይሕብሩ። ስለዝኾነ ሚኒስተር ጉዳያት ወፃኢ ሕብረት ኤውሮጳ ነዚ እገዳ እንተለየ ኣብ ዕደና ወርቂ ብሰፊሑ ዝጥቀምሉ ኬሚካላት ሜርኩሪን ሳይናድን ናብ ሱዳን ከይኣቱ ኣጽዲቕዎ ኣሎ። ብመሰረት ክኢላታት ሕቡራት ሃገራት ካልኦት ተንተንትን ልዕሊ ፍርቂ ወርቂ ሱዳን በብዓመቱ ካብቲ ሃገር ብኮንትሮባንድ ይወፅእ ኣሎ። በገለ ግምታት ድማ እቲ ኣሃዝ ክሳብ 70 ሚእታዊት ይበጽሕ። ህፁፅ ሓይልታት ደገፍ ኣብ ከም ዳርፉርን ኮርዶፋን ዝኣመሰሉ ኣብ ምዕራባውያን ማእከላይ ከባቢታት ሃገር ዝርከብ ዝበዝሐ ዕደና ወርቂ ክቆፃፀር ከሎ ሰራዊት ሱዳን ድማ ኣብ ሰሜናውን ምዕራባውን ዞባታት ይቆፃፀር። እቲ ወርቂ መብዛሕትኡ ግዜ ብግብፂ፣ ጫድ፣ ሊብያን ዝርከቦም ጎረባብቲ ሃገራት ኣቢሉ ይሽየጥ። ኣብቲ ዓባይ ዓለም ለኻዊ ማእከል ምፅራይን ንግድን ወርቂ ዝኾነት ሕብራት ኢማራት ዓረብ ዱባይ ድማ ይበፅሕ። ቤት ምክሪ ሕብረት ኤውሮጳ ኣብ ዘውፅኦ መግለፂ ወርቂ ነቲ ኣብ ሱዳን ዘሎ ግጭት ዘጋድድ ቀንዲ ምንጪ እቶት ኮይኑሎ ይብል። እቲ እገዳን ካልእ ገደባትን ነቲ ዓመፅን ምቕፃል ሓላፍነት ዘለዎም ኣካላት ዝረኽቦ ፀጋታት ንምንካይ ዝዓለመ ምዃኑ ድማ ይጠቅስ። ወሲኹ እቶም ስጉምታት ነዚ ግጭት ዝኸውን ምንጪ ፋይናንስ ንምግታእን ልዕሊ እቶም ነቲ ኩናት ዘጋድዱ ኣካላት ዝያዳ ፀቕጢ ንምብራኽን ዝተዳለወ እዩ ይብል። ብመሰረት እዚ ቀንዲ በታኽ ስጉምታት ውልቀ ሰባትን ኩባንያታት ሕብረት ኤውሮጳን ካብ ሱዳን ዝብገስ ወርቂ ክገዝኡ ከየእትውን ወይ ከየጓዓዙ ተኸልኪሎም ኣለዉ። ንሰብኣውን ህዝባዊ ጥዕናን ዕላማታት ዘድሊ ሜርኩሪን ሳይናድን ኣብ ትሕቲ እገዳ ሰደድ ሕብረት ኤውሮጳ ኣይወደቐን። እዚ ዳሕለዋይ ገደባት ነቲ ድሮ ነቲ ግጭት ብምግዳዝ ዝተኸሰሱ ውልቀ ሰባትን ኣካላትን ዕላማ ዝገበረ ሰፊሕ ስርዓት እገዳ ሕብረት ኤውሮጳ ዘስፍሕ እዩ። ይኹን እምበር ዓበይቲ ዓለም ለኻዊ ማእከላትን ንግዲ ወርቅን ዞባዊ መተሓላለፊ መስመራትን እውን ኣንጻር ዘይሕጋዊ ወርቂ ሱዳን ኣተገባብራ እንተዘያጽኒዖም እቲ እገዳ ጥራይ ነቲ ንግዲ ደው ከብሎ ተኽእሎ ከምዘየሎ ክኢላታት የጠንቅቑ ኣለዉ። ኣብ ዩናይትድ ስቴትስ ነዊሕ እዋን ዘገልገለ ሴናተር ቤኒ ሳንደርስ ሕብራት ኢማራት ዓረብ ኣብ ሱዳን ዝፍጸም ዘሎ ጀምላዊ ቅትለት ምጽናት ዓሌት እተቕርቦ ዘላ ወታደራዊ ደገፍ ከተቋርጽ ኣሜሪካ ድማ ንኢማራት እትህቦ ወታደራዊ ሓገዝ ደው ከተብል ጸዊዑ።
ሳንደርስ ኣብ ዘውፅኦ ወግዓዊ መግለፂ እታ ካብ ሓንቲ ኣብ ዓለምኣ ዝሃብታም ስድራቤት ዝመሓደር ምልካዊ ስርዓት ሕቡራት ኢማራት ዓረብ ነቲ ኣብ ሱዳን ዝካየድ ዘሎ ምጽናት ዓሌት ንዓመታት ክምውል ጸኒሑ ክብል ገሊጹ ንሱ ወሲኹ ከም ዝገለጾ እዚ ኹን ዘሎ ቢልዮናት ዶላር ዝግመት ካብ ሱዳን ዝተዘርፈ ወርቂ ብቐጥታ ናብ ኪስቶም ኢማራናውያን ሃብታማት ስለ ዝፈስስ ኢሉ ሴናተር ቤኒ ሳንደርስ ኣብ ዘሕለፎ መልእኽቲ ኣብ ትዊተር ሕቡራት ኢማራት ዓረብ ነቲ ኣብ ሱዳን ዘስፋሕፍሕ ግፍዕታት ዝፍጸም ዘሎ ዕጡቓት ሓይልታት RSF ቀንዲ መወት ወታደራዊ ቀረብ እተቕርብ ኢሉ ሳንደርስ ንኢማራት ሓደ ካብቶም ዝቐረቡ መሓዙት ፕሬዚደንት ዶናልድ ትራምፕ ክብሉ ገሊጾሞም ኣሜሪካ ኣብዚ ጃምላዊ ቅድለት እዚ ተሓባባሪት ክትከውን ከም ዘይብላ ኣጠንቂቑ ሳንደርስ ብተወሳኺ እቲ ውግእ ዝቕፅል ዘሎ ምኽንያት ካብ ሱዳን ተዘርፈ ቢልዮናት ዶላር ዝዋግኡ ወርቂ ናብ ሕቡራት ኢማራት ዓረብ ስለ ዝኣትዩ እዚ ድማ ብውድብ ሕቡራት ሃገራት ተጠባቕቲ ሰብኣዊ መሰላት ዝተሰነደ ሓቂ ምዃኑ ክብል ገሊጹ እዚ ጻውዒት ሳንደርስ ኣብ ኮንግረስ ኣሜሪካ ብፍላይ ብሴናተር ክሪስ ቫን ሆለን ወኪል ሳራ ጃኮብሰንን ዝምራሕ ሕቡራት ኢማራት ዓረብ ንRSF እትህቦ ደገፍ ደው ክሳብ ዘየበለት ኣሜሪካን ኢማራት እትሸጦ ኣፅዋራት ክዕገት ኣብ ዝፅዋዓሉ ዘሎ እዋን እዩ ዝመፅእ ዘሎ ተመሳሳሊ ፖለቲካዊ ፀቕጢ ኣብ ኤሮጳ እውን ይረአ ኣሎ ንኣብነት ናን ፖስት ከም ዝሓበሮ ባይቲ ኤሮጳ ንመጀመርታ ግዜ ንሕቡራት ኢማራት ዓረብ ኣብ ውግእ ሱዳን ኢዳ ከም ዘለዋ ብሽም ጠቒሱ ዘወገዘ ውሳነ ኣሕሊፉሎ ብተወሳኺ ትካላት ከም ሬፊጂስ ኢንተርናሽናል ነቲ ሳንደርስ ዝገብሮ ጻውዒት ብምድጋፍ ህዝቢ ኣሜሪካ ንሴኔተራቶም ፀቕጢ ክገብሩን ንኢማራት ዝግበር መሸጣ ኣፅዋር ደው ክብል ይፅውዑ ኣለዉ ኣንፈት ምምሕዳር ትራምፕ እቲ ምምሕዳር ምስ ሃገራት ወሽመጥ ዓረብ ዘለዎ ጥቡቕ ናይ ቁጠባን ፖለቲካዊ ምትእስሳር ንኢማራት ካብ ቀጥታዊ ኣተሓታትነት ክከላኸለላ ጸኒሑ ዝብል ነቐፌታታት ይበፅሖ ኣሎ ብተወሳኺ እቲ ሕቶታት ብደረጃ ሃገራዊ ቤት ፍርዲ እውን ቀሪቡሎ መንግስቲ ሱዳን ንኢማራት ቀረብ በቐጥታ ኣብዚ ምጽናት ዓሌት ተሓባባሪት ከስዋ ይርከብ ኣብ ባህሬን ሓያል ድምፂ ፍንጀራ ተሰሚዑ ኣብ ዝሓለፈ ሒደት ሰዓታት ኣብ ርእሰ ከተማ ባህሬን ማናማ ሓያል ድምፂ ፍንጀራ ከም ተሰምዐ ተገሊጹ እቲ ፍንጀራታት ተሰምዐ ኣብ መላእ እታ ሃገር መጠንቀቕታ ሳይረን መጥቃዕቲ ኣየር ድሕሪ ምስምዑ ምዃኑ እቲ ሓበሬታ ይረድእ ብመሰረት ካብ ማዕከናት ዜና ታስኒም ተረኸበ ሓበሬታ እቲ መጥቃዕቲ ብእስላማዊ ሓለዋ ሰውራ ኢራን ዝተፈጸመ ክኸውን ከሎ ኢራን ነስጉምቲ ዝወሰደት ኣሜሪካ ኣብ ልዕሊ ሃገራት ዝፈነወቶ ወታደራዊ መጥቃዕቲ ግብረ መልሲ ንምሃብ ዝዓለመ እዩ መጥቃዕቲ ሰብ ኣልቦ ነፈርቲን ባላስቲክ ሚሳይላትን ብቆንዶ ኣብ ልዕሊ እቲ ኣብ ባህሬን ዝርከብ መበል 5 ሓይሊ ባሕሪ ወታደራዊ መደበራት እዝን ኣሜሪካ ዝዓለመ እዩ ነይሩ ሓይልታት ምክልኻል ኣየር ባህሬን ካብ ካብ ኢራን ተተኮሱ ሚሳይላት ድሮናትን ኣብ ኣየር ከለዉ ንምክሻፍ ንምዕናውን ተንቀሳቐሶም እዮም እቲ ኣብ ከተማታት ዝተፈጸሙ ዓብዪ ድምፂ ፍንጀራ እቶም ስርዓታት ምክልኻል ነቶም መጥቃዕትታት ኣብ መስርዕ ምምካት ኣብ ዝነበረሉ እዋን ዝተፈጥረ ምዃኑ ተሓቢሩሎ ሚኒስተር ውሽጣዊ ጉዳያት ባህሬን ኣብ ዘውፅኦ ህፁፅ መግለፂ ህዝቢ ክረጋጋእ ብምፅዋዕ ኩሎም ዜጋታት ነበርትን ናብ ዘቐረበ ውሑስ መዕቆቢታት ቦታታት ክፅጉዑ ኣተሓሳሲቡ ከም ዘሎ ተሓቢሬታ የመልክት ቀዳማይ ሚኒስተር እስራኤል ቤንጃሚን ናታንያሁ ኢራን ቀዲማ እንተዳ መጥቃዕቲ እንተፈጺማ ምላሽ ሃገሩ ካብቲ ዝሓለፈ ኣዝዩ ዝሓየለ ክኸውን ክብል ኣጠንቂቑ ንሱ ኣብ ማሕበራዊ መራኸቢታት ገጹ ኣብ ዝለጠፈ ቪድዮ ንመራሕቲ ኢራን ከም ዝኽብል ከለኹ እንተ ኣጥቂዕኹምና ዘድሕነኩም ፀግዒ ኣይትረኽቡን ኢኹም ክብል ኣጠንቂቑ ናታንያሁ ናይቲ ቅድሚ ሕጂ ዝተፈጸመ መጥቃዕቲ ኢራን ድሮ ሓያል እኳ እንተነበረ ምላሽ እስራኤል ግን ከም ቀደሙ ኣይክኸውን እዩ ዝኸፍአ እዩ ክኸውን ክብል ብትሪ ኣጠንቂቑሎ ሓደ ኣካል ክትቃዓና ከሎ ብዕፅፊ ዝሓየለ ዘይነጥቅዐሉ መዓልታት ሓሊፉ እዩ ክብል ተሰሚዑ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ክትገብሩ ብኽብሪ ዕድም ሰሰናይ